ብዝያዳ ንሳ ተፈትያትካ እንዲ ዝበለፀ፣ ግን ንዕልትን ሓማትን ከዓ ክፈትዋ ኣለወን። እንታይ ሕጂ እንታይ ትውስኽ ንስኺ ማለት እዩ? እንታይ ትውስኻ ሕጂ? ዋ ተደደልያ ደኣ ሓዊ ትእትወልካ ንዕልቲ ክሩምት እንድያ። ኣመራቢ ክነርዋ ትመርሐና እዩ። ኣሰሩ ጥራይና። ያ። ዲኒ ኢኻ ንስኻስ መኽሰብ ኢኻ፣ መኽሰብ ዓሊ። ዝያዳ ዋሲ ትምፀ ኣለዋ። ከመይ ማለት? ንሳዕስዕ ዶ? ዋ ንሳዕስዕ፣ ዋ ሓቅኻ። ንሳዕስዕ ይሓይሽ። ፍቅሪ እኮ ብሳዕሳዕ እንዳበልካ እዩ። እንታይ ኮን ጌርካ ኮንካ ኢኻ ትስሕቁ ዘለዉ እዚኦም ህዝቢ? ሸላ እንታይ ጌርካ እዚኦም ህዝቢ ስሕቁ ኣለዉ? እንታይ ገይረ? ተቆሪፃ ክትፀንሓኒ እያ። ቅዱስ ሚካኤል ዋላ ሓንቲ ገበርኩ። ኢሎም ካ ኣብ ኤርትራ ዘሎ ኣብ ኣሜሪካ ዘሎ ኤርትራዊ ሸቃ ገብረ ሚካኤል ዶ ዓንደ ማርያም ገለ እዩ ዝበሃል ስም ኣቦኡ ከም ዝሰማዕክዎ። በቃ ሙሉእ ስደት ዘሎ ኤርትራዊ ምፅኤ ብኣሜሪካ ከስፍሮ እየ ይብል ኣሎ። ኣብ ኣሜሪካ ከስፍሮ እንታይ ክገብር? ምቾት ክነብር ኣለዎ እዚ ህዝቢ ዝብል ኣሎ። በቃ ተጠባቂ ኤርትራውያን ኮይኑ በቃ ክውድኣኩም ኣሜሪካውያን ትወፁ ኤርትራውያን ይኣትዉ ይብል ኣሎ። ናብ ኣሜሪካ ክንኣቱ ኤርትራ? ዋ። ዋ ንሶም ኮ ንብረት ኣለዎም፣ ዓርኬት ኣፅዋር ኣለዎም፣ ፅልል ትብል። ኣሎ። ንሱ ኸ እሱ መን መሲልካ ነቲ ፕረዚደንት ሲ ሳልሳይ ድዩ ገለ ምሻ ኣሎ ሓላፊ ሳልሳይ። ሚኒስተር። በቃ ንሱ። ከመይ? ንሱ ከ ምብላይ ኤርትራውያን ክኣትዉ ኣለዎም። ናብ ኣሜሪካ ክንኣቱ ኣለና? ዋ። እንታይ ክንገብር ኣብኡ ገዛ ክቡና? ኢልከም ኢሎም ካ ነውሲ ወከፍ ሰብ ሓደ ዓማራት ክወሃብ ኣለዎ። ዓማራት ፈልጦ እንዲኻ ዝዓብ ገዛ። ዋ ከምዞም ናይ ሊብያ እዚ ናይ ቀዛፊ ዝነበረ ዝህቦም ነበረ። በቃ ኣብ ገገዛና ፃባ ክገብረልና እዩ። ወዲ ኣይተኸ እዚኣ ዳ ፅብቕቲ። እዚ መፅእ ዳ ወዲ ሰብ እንታይ ኣለዎ ዝሰርሕ? ኣይሰርሕን እዩ ዶ? ዋ እንታይ ኣለካ ዳ ኮፍ ኢልካ ትበልዕ ትሰቲ ሕና ማለት። እዚኣ እኮ የፀረኽዋን እንተሓን ክሓቶ እየ እምበር እዚኣስ ኣይፀረኽዋን ዘለኹ። ኣብኡ ምስ መፀና ክንሰርሕ ድና። ዓፅዮሞ እንድዮም ዘለዉ ናይ ሜክሲኮ እኮ ዓፅዮሞ ኣለዉ ይረኣኸ የለኹ። ዋ ዓፅዮሞ እያ። ናይ ሜክሲኮ ተዓፅዩ እኮ መገዲ እኮ የለን ተዓፅዩ እኮ ኩላ እኮ ተዓፅዩ። ብኣየር እዩ ብኣየር ፓስፖርት ጌርካ በቃ። ፓስፖርት ዳሞ ናሽናልቲ ኣለክ ድዩ? እሶም ክቡና እዮም። ኣበይ ኮይኖም ክቡና? ኣንታ መፅእ ኣሎ መፅእ ኣለዉ። ከላይ መፅእ ኣሎ እንዳልካ ክንመፅእ ንሕና ክንጠፍአሎም ኢሎም እዚኦም። ዝመፅእ የለን ኢሎም እዚኦም። እዞም ዜና ዝገብሩ እኮ እዞም ዜና ዝገብሩ እውን ሓሰውቲ እዮም። እዞም CIA ዶ CNN ዶ ገለ ዝበሃል እዚኦም እንታይ ጥዕና ኣለዎም? ባጀት ክስልዖም ኢሎም ካዮም እቲ ካምፓኒ እኳ እዩ ዘመሓድሮም እንታይ መዓስ ፈትዩ። ከይትግረም ከቲ ኣሜሪካዊ ብትግርኛ እዩ ዝገልፅ ነይሩ ብትግርኛ። ዋ ብትግርኛ? ኣቦኡ ደኣ ኤርትራዊ ከይኮን ጠርጢረ ኣለኹ። ኣብኡ ተወለዱ ማለት እዩ? ኣዲኡ ኣሜሪካዊት፣ ኣቦኡ ኤርትራዊት ይመስለኒ። ተተጋግየ፣ እቲ ቆልዓ ፅልም ኢሉ ከምዚ ናተይ ሕብሪ ኣለዎ፣ ከምዚ ቸኮሌት ሕብሪ ኣለዎ። ብትግርኛ እዩ ዝዛረብ ነይሩ። ዋላ ነብስስ ንበዓል ኣለዉ እንዲ ንመን እንተ ሓደ ኤርትራውያን ካብ ብዙሓት ኣብኡ ከለዉ ዝተወለዱ ቀደም። እወ፣ ሕጂ ንሳቶም እዮም ጠቢቆም፣ በቃ ጠቢቆም ንሶም በቃ ኣሕዋትና ኩላና ኣብ ሓደ ክንኮን ኣለና ኢሎም። በቃ ኣሜሪካስ መሬት ሓበሻ ክንቅይራ ኢና ይበሃል ኣሎ። ኣሜሪካ እኮ ፍሪደም እዩ፣ ፍሪደም ዳ ኣሜሪካ ዳ ፍሪደም። ግን ኣብኡ 300 ዓመት ንሓደ ፈሪድዎ ሓደ ፈራዳይ ርእሲ ወዲ ሓራ 300 ዓመት ሂቦ ቤት ምእሰር ተታወዲ። ኣታ ጭንቀት ኣሎ ኣሜሪካ ካብ ሓቂ ዘረባ 300 ዓመት ሂቦ ጥዕና ይብለና። ባይ ዘ ወይ ኣነ ከይድኒ። ዋ ኣነ እውን ከይድ፣ ኣነ ዳ ፍታሕ እንተዝረክብ ዳ ምኸድኩ ነረ። ኣነስ በቃ እንድዒ ኣሜሪካሲ ኣሎ እንዲ እቲ ዕላማ እቲ ገለ ኣብኡሲ ፓርቲ ገለ መዳለኹ ዶ ነይረታ? ቦ ኣሜሪካ ትበልዕዮ ትበልዕዮ ኣሜሪካ ፅልቲ ዶ ኣሜሪካ ናይ ኣሜሪካ ገንዘብ ከዓ ተረዲኽኒ ውዲ ውዳ ናይ ኤሮፓ ገንዘብ ደኣ እሞ ሕማም ዲ ጭንቀት እኳ እዩ ናይ ኣሜሪካ። ቀዳም ቀዳም ምገበርኩ ነይረ ማለት እዩ። ኣብኡ ኣበይ ዶ ክትሽንግዮ? ኣብዚኣ ሽጉጥ ከላሽንኮፍ በዚኣ በዛ ትሕቲ ምትርኣስኪ በዚኣ ከላሽንኮፍ ገለ ቀልጠም ትብል በዚኣ ተውፅያ ሓንቲ በዚኣ ትገብርያ ቃቃ ተብልያ ገለ ዝበለ በዚኣ ቀልጠም ቦም ኣንኮሎ ርእሱ ወላ ራኬት ከማን ክስታይ ክትሕዝ ትግበካ እዩ። እዚ እንታይ ዝበሃል ታንኪ ከማን ታንኪ ገንዘብ ዘለዎም ታንኪ ሒዞም ይኸዱ። ገንዘብ ታሊካ ታንኪ ኣለካ፣ ታንኪ ናቶም ታንኪ ናይ በይኑ ውልቂ ሰብ። ድርቢዋ። ድርቢዋ። ኖ ኖ ታንኪ ኣለዎም፣ ታንኪ ኣለዎም ኣብ ገዞም ኖርማል ሲቪል ኖርማል። የብሉ። ዋ ንሱ ደኣ ዋ ፅምልቲ እንታይ ደኣ ክትገብር በዚ ሓንቲ ትገብራ ዶ ኮፍ ክብል ከሎ ሰብ ገለ እንተመፅእ ተረዲያን እዚኣ ኢልካ ብጣዕሚ እወ ኮይኑ ምፅእ ኮይኑ እያ ጠምት። ኣሜሪካ ዳ ጥዕምቲ እያ። ኣሜሪካ ዳ ጥዕምቲ እያ። ዋላ እቲ ፖሊስ ኣይሓቱኻ እንዲዮም። ኣይሓቱኻ እንዲዮም ቀቲልካ ገለ ኢሎም። ከይድ ላላ ሽጉጥ ተሃልዮ ሽጉጥ ተሃሊካ ተቐቲልካ ዋላ ሓንቲ ፀገም የብልካ። ጀላሕ እወይ ኣሜሪካ ቦታኻ ንዓኻ ኣሜሪካ። ሳዳ እወ ሓቅኻ። ኣሜሪካ። ክንሓስበላ ኣነ ወዳ ኣሜሪካ እውን ክሓስበላ ኢንግላንድ ሕጂ ከይደ ኢንግላንድ ከይደ ወርሒ 3 ኢንግላንድ ክኸይድ። ኢንግላንድ ሲሎም ናይ ኢንግላንድ ከዓ ከምፃልካ ናይ ኢንግላንድ ከዓ ኢሎምካ በቃ ኣብኣ ዘለዉ ኤርትራውያን ብምሎም ብጀካ ዋይቶች ብጀካ ኤርትራውያን ኩሎም ንተባሃል ክኸዱ እዮም ሎምካ ንኡጋንዳ። ኣንቲ እንታይ እዚኣ ከምኡ ትብል ኩሉ ግዜ ፅልልቲ እያ እቲ ዓዲ ንሳ ምሽ ዘዝመፀ ሚኒስተር እንታይ ይምክሐልና ይፍክሩልና ንዓና ጥዕና ኣለዎም እዞም ዓዲ ንሶም ናበይ እዮም ናብ ኣፍሪቃ ክመልስዎ ኢሎም ጥዕና ኣለዎም ርእሲ ኣለዎም ዲኸ ወዳይቶም ትምፃእ ኪድ ናብ ኣንጎላ ኪድ ንባዕልካ ተመለስ በሎ እቲ ሚኒስተር ሓኒቃ ወዲ ሓራ ናብ ኣፍሪቃ ንባዕሎም መግቢ ስኢሎም ዘለዉ ዝብላዕ ስኢሎም ዘለዉ ናብኡ ክትከይድ ሰብ ናብኡ ክትከይድ ካብኡ መፀስ ናብኡ ክትከይድ ድሓራ ክፃወት ኣላ ምናልባት ዘን ኤሮፓውያን ሓቂ ዘረባ ዋላ እቲ ሚኒስተር ባዕሎም ተዛረብ ወዲ ሓሳድ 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 ክህልወኒ እንከሎ ኣነ እንታይ ገባራይ ንኡጋንዳ ኡጋንዳ እቲ ኡጋንዳ እኮ ስኢሉ እኳ እዩ ፀለምቲ እዮም ግን ማኔጋ ዓርኪ ጭንቀት ጭንቀት ይገብረልካ ኣብኡ ካብ ስደት ናብ ስደት ቸት ይብል እዮም እቲ ቱርክ። በልኩኻ ንዓኻ ቦታኻ በቃ ቦታኻ በቃ ኣሜሪካ ኣሜሪካ ጥራይ ቦታኻ ኣሜሪካ ጥራይ ኪድ። ዋ ኣሜሪካ ክሓስበላ እዚኣ ኣሜሪካ ክሓስበላ እዮም ኣነ ዳ በቃ ቸልቺኒ ከማን ኣለውላ ናብቲ ዓደይ ካይከይድ ከማን። ንጀርመን። ላላ ንኤርትራ እምበር መኣለ በጋይ ዕጋስቡ በጋይ። ኤርትራ ያ። እንታይ ደኣ ገብር እንታይ ኣለኒ ኢልክና ጭንቀት ገረምለይ ኣነ እዚ ኤሮፓስ ደኺምና እኮ ኣብዚ ኤሮፓስ ሓቂ ጭንቀት ገብሩ ካብ ፃዕቲ በቃ እዞም ፃዕዳ ኣይ ፈቲኻ ነብዚኦም ደሊኻ ትመፅእ ኮለል ኢልካ ትፈትዎ ግን እንደ እያ ንወዲ ሰብ ከም ዝተሰማምዐ እዩ ንወዲ ሰብ ከም ዝተሰማምዐ እዩ እቲ ዓዲ እቲ ደሙ ከም ዝተቐበበሉ። ሸላሓዊ ንዓበና ንኸዓ ክድፍካ። ናበይ ደኺ? ኣይ 9 እኳ ኮይኑ ሰለስተ ሰሙን ዕረፍቲ ኣለኹ ካብ ሰብ ከይትሰምዑ። እሞ ዘይትመፅእ ዳ ዘይትመፅሐና። ተሰናይ ዝሓወይ ማዕረይ። ኣንቲ ንኣንደ ኖርማል ዕልል እዩ ኣንታ እንታይ ዘነዋል። ቴሌፎን ከዓ ቻርጅ ትውዳእ ኣላ ክወፅእ ከዓ ነዊሕ እኮ ክንደይ ጌርና ርኣይ እስከ ብኣኻታ። ክንደይ ድዒ? ምዃን ኮኑ እኮ። 600 ሰብ ኣለዉ ዳ። ድሕን 600 ሰብ። እቲኦም ሰብ ስሪኦም ኣለኹ እየ።